ዘጥዕሙ ምስ ሬድዮ ርና ኣብዚ መደብ እዚ ንማሕበራዊ ሂወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ሂወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ርና ፍትዋ ተኸተልቲ ናይዚ ቻነል ኣብ ነቕርቦም ዛንታታት ሓፀርቲ ጽሑፋት ዝተፈላለዩ ንህይወት ጠቕሚዮም ዝበልናዮም ትሕዝቶታት ዘለኩም ርእቶን ኣብ ቀጻሊ እውን ክቐርብልኩም ትደልይዎም ጽሑፋት ምስ ዝህሉ ኣብ ናይ ኮመንት ቦታ ክትገድፉልና ከም ትኽእሉ ነዘኻኽር። ጐድን ጐድን ድማ ናይ ቀጻሊ መደባት ንምክትታል ሳብስክራይብ ብምግባር ሼር ብምግባር ናብ ኩሉ ኸም ዝባጻሕ ክትገብሩ ድማ ደጊምና ነዘኻኽር። ሰናይ ምክትታል። ኣደን ወድን ሓንቲ ደ ዕድሚ ድፍእ ዘበላ ጓል 70 ዓመት በዓል ጸጋ በዓል ቤተን ብሓደጋ መኪና ምስ ሞቱ ክንድቦን ኣደን ኮይነን ምስ ዘዕበየ ወደን ኮፍ ኢለን እናዕለላ ኸለዋ ሓደ ዑፍ በሪር ብምምጻእ ኣብቲ ኸንቸልአን ዝነበረ ዓብገረ በዓል ልብሞ በቲ ነዊሕ ኣፉ ገይሩ ነቲ ጕንዲ ትኹብ ትኹብ የብሎ ወየን ሰበይቲ ወዲ ሓላል እዚ ዑፍ እንታይ እዩ ብምባል ይውከስኦ። ወደን ድማ ኳኹዩ ይብለን። ዑፍ ገና ምትኽታኸ ኣይቋረፀን። ወዲ ሓላለይ እዚ ዑፍ እንታይ እዩ ብምባል ደጊመን ይሓትኦ። ዓይኒ ዓይነን ፈጠጥ ኢሉ እናጠመተ ኣደ ሕጂ ኮነ ጊረከ እዚ ኳኹዩ ምሽ ኢለኪ ብምባል መለሰለን። ግናይ ዑፍ መመሊሱ ነታ ገረብ ይትኽትኻ ብምንባሩ ወዲ ናተይ እዚ ነገር እንታይ እዩ ብምባል ሳልሳይ ግዜ ሓተተኦ። ሰለስተ ግዜ ተመሳሳሊ ሕቶ ብምሕታት ቈጠዕ ኢሉ እዋ ኣደ ኣይትሰምዕኒ እንዲኽ ዘለኺ ምሽ ነገረ ክለኹ ኳኹዩ ክብል መለሰለን። ሰበይቲ ሕጂ እውን እቲ ዑፍ ገና ይትኽትኽ ስለ ዝነበረ ንረብዓይ ግዜ ወዲ ብርሃነይ እዚ ነገር እንታይ እዩ ክብላ ይሓትኦ። ወዲ ኣዝዩ ብምሕራቕ ተቖጢዑ ኣደ ስለምንታይ ካብዚ ውዓልኮ ትገድኒ በቃ ንሓንቲ ሕቶ 10 ግዜ ትደጋግምለይ ክኸደልክ ድ ይኸደል ኸ ዋ ጉድ እምበር ረኺበ ኳኹይ እናበልኩኺ ስለምንታይ ጠቕተብልኒ ብምባል ብጭዳረ ድምፂ ተዛረበን። ወየን ሰበይቲ ካብቲ ኮፍ ዝበላሉ ድኳ ብድድ ኢለን ኣርኣይ ዝወደይ ቅድሜኻ ዝጠሓኒ ኣነ ዘይረሕቀልካ ብምባል ንውሽጢ ገዛእትየን ነታ ብንእሽትኡ ኸሎ ፍሉይ ነገር ኣብ ዝገብረሉ ግዜ ብሓጐስ ኣብ ደያሪ ዘዝፍርኦ ዝነበራ ተግባራት ቁልዕነቱ ካብ ሳፁን ናውፅአን ሃብኦ እንካበል እዚኣን ብባ ኢለን እቲ ጭሕ ግርግር ዝበለ ጽሕፈተን ከንብቦ ሃብኦ ገንጺሉ ድማ ከንብብ ጀመረ። ሎሚ ናይ ወደይ ሳልሳይ ዓመት ልደት እዩ። ናይ ንግሆ ንዓመቱ ዘዳልኽሉ ጐጐሕ ምባሻ ቖሪሰሉ። ናይ ኣጋምሸት ንስኮነ ድማ ኣብ ደገ ገዛና ኮፍ ኢልና እናተጻወትኮ ሓደ ዑፍ ንድዒ እንታይ ከም ዝኾነ ኣብቲ ዓባይ ገረብ ናይ ካንቸሎና ኾይኑ ነቲ ጕንዲ ኳሕ ኳሕ ሓቢሉ እናቖርቈሮ ወደይ ድማ ተገሪሙ ብኣድናቖት ንዕስራን ሓደን ግዜ በቲ ሰሚዕካ ዘይጽገብ ኰልታፍ ቃላቱ ገይሩ ይሓተኒሎ። ኣነ ድማ ተደኒቐ ስለ ዝረአኽዎ ሕቑፍ ኣቢለ እናሰዓምክዎ 21 ግዜ ኳኹ ምዃኑ መሊሰሉ። ብርግጽ ልዕሊኡ እንተዝሓተኒ እውን ንኽምልሰሉ ድልውት እየ ዘለኹ ዝብል ዳያሪ ናይ ወላዲቱ እምበበ ኣዒንቱ ብንምዓት ተመሊኡ ኣካላቱ እሽኽ ኢሉ ተሸቕሪሩ ኸንቀጥቅጥ ጀመረ። ብዝመለሰለን ዘይዕግብ መልሲ እናተጣዕሰ ኣደይ ሓላለይ ተጋጌ ፍጹማይ ክደግምን እየ
نحجي قريتها قبل لي دمع بلان نسان دمع بالبنت حقو سامو عمي بابيري قريب للكازور دي حلالي انتا يربو دي لكان يخا زيناي نقر ولا دي تقريبه ينبر كوكورا كايلة ما اسكويني بمبال ادنينن مرق قبلو نولدنا بقزي ارقانهم ابعي بيتهم كم شخن بمغصار قز كرينا قج قج كنبلو اللوم زيكوني ابقرنهم بمخان بفقرن بتحتنان بفشختان كعنا علومي قبا مخنياتو رباس اقيرهم انباحو خيرهم تصحي تصويرهم كورد هاريمهم نعانا لقل كبلو نبعلهم تحتي لهم ابتحت سبات تقزي اميهم ابزب سحمنا لومو كوا قلبوتهم تدخمي عينهم تجلم لمي حقوهم تقبطي ازغو لقن نعانا بزلع علينا هيوث نابرا نخاقم بطنايهم املاخ عدمنت عنان نولدنا يهبوهم ترقيمون زلع اخلنا ارمون ودبيرو الزينان مسجن